كم روبين هود يفتو نيرو بتعمي يفرح نيرو أب تاريخ كابتوم زهبتوم قبنينياتات تباهلو دما يذكر نيرو إذن ختامنا زي تقم زانتا ناي حادة كابوالا حانتي هاتياوي قزاعت هانيتو أفا تاريخ قوينو زموتا سبيو زي زانتا بابلو إيميليو إسكوبار غافيريا نوغس كوكينيو نكوعنا فيم لاين بدحن متاخم أب تاريخ نايتوم أزيوم مستي زخون سبات عالم بعمقوت نتحل نلومي دما كياوي هيوت نايتي نوغس كوكين زخونا بابلو إسكوبار حزنا لكم مزينا لنا بابلو إسكوبار بحادة تحساس 1949 أبريو نيغرو أنتيوكيا كولومبيا توليدو أب كباب ميدلين دما عبيو أبقو حارستاي أديو دما ممهريا نيران من إسي بابلو جن أبدخنت ويقلل هيوت أيقدسني نيرو عبيت حلمتات نيرو كاوز عبي هرفان ون نيرو كابن سنتو جميرو أنا أشوغا بنات فتسم جميرو امني مقابر مسراق نايحاسو ديبلوما مشاتن ستيريو مسارحتات مسققارن أما جمرتا عسراتات أدميو إسكوبار حاد علاما نيرو واقاب زي قدس حبتا مخان أب سبعتات كوكين أب أمريكا تفتاو إنخونا يمتسنا برا وركاو عدس لستسمعو إسكوبار نعالم نحوار زغير وسانو وسينو نابنقدي إتصفارس عطوء إسكوبار مسخالوت قبنينياتات بمتحببار بنفاريتن ميكينان كوكين ناب أمريكا كوكوعد جمرة دحيرو دما أب تاريخ اتيز حيالة كارتل إتصفارس كخون زخل كارتل ميدالين مسرته اتي تكال أبزل على ترزو أبز بتصحلوز نبر أوان أب معلتي ليلي 15 تون كوكين ناب أمريكا بكونتروباند مئتاو أب سومن 420 مليون دولار يأكب نيرو زيد ما أب عمت ليلي 20 بليون دولار بمخانو إسكوبار حاد كابتوم زهبتومو سبقوت عالم يقبرو بالفوربس إسكوبار بتحدو استراخبو عدلو كل نجار عديقو جزاوتي نفرتي فليات انساتن بوليتيكانياتن كي ترفا إسكوبار جن بزعب حبتي تراي نبرن سلطانن فرحن مقتصار يزدل نيرو سلطان جن أرمينا واقع يمتيلو إسكوبار بلاتا أو بلومو سيلفر أور ليد بزبل بوليسيو زغزق نيرو بخالي أزراربا قبو وسد وي تيتو سد زقام سب دانو ጋዜጠኛታት ፖሊስ ወይ ፖለቲከኛታት ይቀትል ነይሩ አንጻር መንግስቲ ኮሎምቢያ ኩናት ምክያድ በአሻሓት ዝቁጠሩ ሞትን ሰፊሕ ስጋትን አስዒቡ ወላኳቲ ዝለቀቆ ራዕዲ እንተነበረ ብዙሓት ኮሎምቢያውያን ንኤስኮባር ከም ጅግና ይሪእዎ ነበሩ ንምንታይ ንጽጉማት ዝኸውን አባይቲ ሜዳታት ኩዕሶ እግሪ አብያተ ትምህርቲ አብያተ ክርስቲያናት ሰሪሑ ነቶም ገዛ ዘይብሎም ሰባት ገንዘብ ይህቦም ነበረ ንዓቶም ኤስኮባር ጎይታ ሓሽሻ ይነበረን መድሐኒ ነብሶምኒ ነይሩ እዚ ምስሊ እዚ ግን ነቲ ክውንነት ንሓዋሩ ክሃብ ኣይከኣለን ኣብ 1980ታት መንግስቲ ኮሎምቢያ ብፀቕጢ ኣሜሪካ ኣብ ልዕሊ ካርተላት ተጻፋረስ ኩናት ኣውጁ ኤስኮባር ድማ ቦምብታትን ቅትለታትን ሁከትን መልሲ ሂቡ ንሓደ ሕፁ ፕሬዝደንት ንመቕታል ጥራይ ንበረራ 203 ኣቪያንካ ብቦምብታት ልዕሊ 100 ሰባት ቀቲሉ ኣብ 1991 ናብ ኣሜሪካ ሓሊፉ ከይወሃብ ኤስኮባር ውዕል ኣካይዱ ናብ ቤት ማእሰርቲ ከኣቱ እዩ ግን ብፍቓዱ ላ ካቴድራል ዝበሃል ናይ ባዕሉ ቤት ማእሰርቲ ሰሪሑ ባር ሜዳ ኩዕሶ እግሪ ጃኩዚን ቴሌፎናትን ዝሓዘ እዩ ግዝኣቱ ካብ ውሽጢ እዩ ዘካይዶ ነይሩ ፍትሒ ኣይነበረን ቀልዲ ነይሩ ኣብ መወዳእታ መንግስቲ ኮሎምቢያ ብደገፍ ኣሜሪካ ንስልጣን ኤስኮባር ክጻወር ኣይከኣለን ብ1993 ካብ ቤት ማእሰርቶም ሊጡ እቲ ኣለሻ ቀጸለ ብሓገዝ ኣሜሪካ ሓይልታት ኮሎምቢያ ንልዕሊ ሓደ ዓመት ተኸታተልዎ
ኣብ መወዳእታ ድሕሪ ሓደ መዓልቲ መበል 44 ዓመት ልደቱ ብ2 ታሕሳስ 1993 ፓብሎ ኤስኮባር ኣብ ሜዳሊን ኣብ ዝርከብ ማእኸላይ ደርቢ ዘለዎ ከባቢ ተረኺቡ። ኣብኡ ድማ ድሕሪ ንእሽተይ ተኩሲ ተቐቲሉ። ሞት ፓብሎ ኤስኮባር ሓደ ዘመን ከም ዝዛዘመ ዘመልክት እዩ። ሜዳሊን ብእፎይታ ትንፋስ ኣስተንፈሰት፣ ታሪኹ ግን ኣይሞተን። ንብዙሓት ድኻታት ኣብ ኮሎምብያ ዝነብሩ ክሳብ ሕዚ ህዝባዊ ጀግና እዩ። መቓብሩ መዓልታዊ በጻሕቲ ይቕበል። ዛንታኡ ማዕለያ ዘይብሎም ሰነዳዊ ፊልምታት፣ መጻሕፍትን ከም ናርኮስ ዝኣመሰሉ ውፅኢታትን ምርኢታትን ኣነቓቒሑ። ጉማረታቱ ክሳብ ሕዚ ኣብ ኮሎምብያ ይዛወሩ ኣለዉ። ስድርኡ ድማ ብድሕሪቲ ጽውጽዋይ ዘሎ ሰብኣይ ምዝራቦም ይቕጽሉ ኣለዉ። ሕድሪ ግን ዝተሓላለኸ እዩ። ብድሕሪ ሃብትን ዝናን ኣሰር ዕንወት ወልፍን ዝተሰብረ ህይወትን ነይሩ። ዛንታ ፓብሎ ኤስኮባር ሓያል መዘኻኸሪ እዩ። ስስዐ ግዛኣታት ክሃንጽ ይኽእል እዩ፣ እንተኾነ ግን የጥፍኦም እውን እዩ። እቲ ሓቀኛ ውርሻ ፓብሎ ኤስኮባር ግን እንታይ እዩ? ዝሑል ደም ዘለዎ ቀታሊ ድዩ ነይሩ ወይስ ብድኽነትን ስልጣንን ዝተቐረጸ ሰብ? ዕቡብ ድዩ ነይሩ ወይስ ግዳይ ናይ ገዛ ርእሱ ህርፋን? ዛንታ ፓብሎ ኤስኮባር ደረታ ኣልቦ ሓይሊ ናብ ዕንወት ከም ዘምርሕ ይምህረና። ካብኡ ንላዕሊ ግን ሓደ ሰብኣይ ንዓለም ክቐይራ ከም ዝኽእል ትምህርቲ እዩ። ብዝሓሸ ወይ ብሕማቕ ካብ ሕሉፍ ተምሃሩ። ህርፋንካ ንምህናፅ እምበር ንምጥፋእ ይትጠቐመሉ። በዚ ንምእማን ዘጸግም ዛንታ ተነቓቒኹም ትኾንኩም ንኣእምሮኹምን መንፈስኩምን ነዳዲ ይዝህብ። ዝያዳ ሓያል ህይወት ታሪክ ንምርካብ ላይክ፣ ሼር ከምኡ እውን ሰብስክራይብ ብምግባር ቤተሰብ ይኹኑ።